كندي تبصحنا لنا سالسيتي ازيها راي مهلاو وشطاو حيلنا كم نتقملو قبرنا حجي رأى زي باللسب نعسكي نكو متسا صبغيو اسخا نكو دحرتا سيخا افراينت كهلوكا خيليو خطب له خلخا يدفنا ندو زي دقيسنا ندالنا نوعل دحراي كركبولن لي تسرح دحراي كركبولي تزغيه دحراي كركبولي تزنبب دحراي كركبولي مغداتو زرعايكا ነገር የለን راي اندحر هاليكا ግን አብታ መወዳታ ሰዓቱን ደኺም እንዳ ተባህልካ خلخا او ውሽጥና ኃይል ለና እዚ ኃይል እዚ ከም ጥቀመሉ ይገብረናይ ማለት እዩ ኣብነት ከም ጣልኩም መብዛሕቴና ከም ዝብዛዓድ ዘለና ስደተኛሃትና ሓደ ሰብ ንዓ ትምህርተ መሃር ንኮ እንዲ ኮይኑ ትምህርቲ ኢሉ ከማር ጸንሕ ኣብ መወዳታ ታፍላይ ወጽያት በሃል ሙሉ ለይቲ ከም ንፈልጠታይና ንገብር ኮፍ ኢልና ንሓድር እንታይ ክንገብር ክንስሕብ ክንጻወት በቃ ቻው ዝዓርከይ ቻው ዛማሓዛይ ገለ እንዳተባሃልና አልሞስ ክሳብ ሰዓት 2 ሰዓት 3 ክሳብ ሰዓት 4 ለኻ ሓንቲ ሰዓት ደ 2 ሰዓት ደቂስካ እዚ ሰብዚ ሓፊል ይስሰ ምክንያቱ ናይ ምኻድ ራእይ ኣለዎ ሰብዚ ቅድም ሕጂ ፍርቅ ለይቲ ደቂስ ዋላ 11 ደቂሱ ንዓሽ 7 ተስኢልከ بتأمرات سدي يا جدا فلنا دخيمة يزلوها أما سيوكي ساعات كل تدكيسو ساعات 4 دكيسو قل ساعات كل يتسألو ساعات حموشة فرغان ساعات حموشة ساعات شدشة بعد تسيلو أنا رما يليو قال يليو إتو مسو زلوها انتا كوينو مالو زم سباس ديوم كان مسو مغدا تخفانو هو اللوهم إذا حال زي إذا دخان زي كابي تفيو كابي كذا حال زي مسيون دحري الناسي እንታይ ናይ ንኽንምልሶ እቲ ራእይናይ ውሽጣዊ ኃይልና ከም ንጥቀመሉ ዝገብረና ዘሎ ስለዚ እዚ ሰብዚ ይኸይድ ካናዳ ኸይዲ ቶም ዘፋነዎ ተስዮም ከፋንዎ ያ እንታይ ዳ ከመይ ጌርካ ተሲኻ ባዕ ክስተዓርከ እንዴት ኸይድ ነራ ከመይ ጌርካ ከይፋነኸዮ ዘይከውን እዛ ዘይከውን ገለ ይብለካ ምሽ ከምዚ ኢልና ክንዕልል ኣምሲና ኣይተኸምካ እንዲኻ ገለ باعت ندعي ايتردان بجخا ولا هاي رداكان كوي حقوس كوي مخداتو اتراي نعو خمي جرنا نحقوسيو زبدحنا كمي جرنا نتخالق نحقوسينا نتقبل لنا لنفسنا نراينا خمن يحقوس لنا صباح نكوشعو نعابل حرايسك تمهار مش تمال خمزيلكا تسيخا ختقبر كم تخيل فايدك الله قالت له قدف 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 أنا تتكمني منكو خوري من ترجع خصوروي خمزيلو منكو وصحيو ناحا قدف زياوة تتكمني مخنياتو رأي يبولون أبترأي أبتختفانو خلها حافيل كاللها أمسي خادك إس كاللها تقبرو نقر بوزحيو كالاي حانتا أبنتك أخص خوكمي OPM نمسرع ساعات كن ليتسا زانا رفيجي أيدن محاس ساعات 3 ساعات 4 كيف كاخا خوف قال ما بقول له خوف لم زحته خوف كسحقو خصاوتو فتنا هليكا سرح هليكا قد لا خوف تبلو بابا دخيم له ساعات تقول انا اخلني دابله نبي يخيل اتي اجن اتا ورقت قديتا سلا زخونت لي حسب راينا قديتا خنقمطو كلالنا ماني ما قمطلنا كلهم እኮ ግዴታ ስለዘቀመጡ ወየው እተውሽታው ኃይለው ተጠቂመሙሉ ደሃም አለው ብልክ አለው ግን ከበጻሕካ ከመይ ጌርካ ካትعرف እስኻ ምስ በጻሕካ ሽዑ ክትዛነ ጅምር አትعرفና ኻማን ምክንያቱ ህይወት እንዳ ኸደታ ተኸይዳ እምበር ኣብ ሓደ ጠጠው ትብለሉ የለ ኣብ ሓደ ጠጠው ኢልካ ማለት ምንባር አቅምካ ኣለኻ ማለት እዩ من بارتطوا أبيلك الله خمالتي أبز درجة زخبت صحي حدثت 100 شح كعزين الحريلو أرتا 100 شح مسبت صحي حدا مليون كم يجرى حزي حاسب كم يجرى كل 100 يحزي حاسب أنت زي كوينا بقى أنا ذا 100 شح حزي وأغلن الحريلو تنميت خودين بدحريو زلوا نجرى يقولوا أبا من بارع يملو من باتتو أبيل الله مالتي
ሳልሳይ ፓስፖርት ንምሕዳስ ወይ ፓስፖርት ንምውፃእ ሰዓት ክንደይ ይኽየድ ነይሩ እዚ ድኻም የለን ማለት እዩ ሪኹም ማዕረ ክንደይ ንጹርነት ፓስፖርት ከውፅእ እንድሕር ኮይነ ለይቲ ክትስኣለን ለይቲ እንድሕር ተስየ ሪጋ ቀዲመ ክሕዜ ቀዲመ እንድሕር ሒዘ እታ ፓስፖርት ከውፅእ እታ ፓስፖርት ንዓይ ክትጠቕመና ንጹር መልእኽቲ ሂቡና ኣሎ ኣይሃበናን ኣብ ትምህርቲ ክበፅሕ ከሎ የለን ግላ ተማሂርካ ተማሃርካ እንታይ እሞ ጌርካ ሎም ስቂልካ ይደፎ ጥራሕ እንታይ እሞ ኣብ ካምፓላ ሰሪሕካ ሰራሕካ ኣበይ ትበፅሕ ኮንካ ብ$100 ሚእቲ ከይበልካ ንስጉምቲ 1000 ማይልሲ ብሓንቲ ስጉምቲ ከይተበገስካ ክብፅሕ ይከኣል ነዚ ብምሉእ ፈላስፎታት ንሪኦ ዘለና ሓንቲ እምኒ እንተዘይውድቑ ነይሮም እዚ ክንሪኦ ንኽእል ዘለና ፈላስፎ ክንሪኦ ንኽእል ምክንያቱ ተኣምኒ ነታ እምኒ እያ ትወልዳ ሓደ ኣብ ሓደ ምስ ኣቐመጥካ ኣብ ርእስና ዘሎ እቲ ፈላስፎ እዩ እቲ ኣማዕቢልናዮ ዘለና ክንሰርሕ ከም ንኽእል እዩ እቲ ንዕኡ ዝደፍኣና ዘሎ ሓይሊ ከዓኒ ትራእይ ንብሎ ዘለና እዩ ሕጂ ኣብዚ ሓደ ነገር ክትሕዙለ ዝደሊ ዘለኹ ራእይ ማዕረ ክንደይ ሓይሊ ከም ዘለዎ ንርዳእ ኣለና ማለት እዩ ራእይ እንታይ ይገብር መበል ክንደይ ትናያ እዚኣ ራብዒቲ በሳ ራብዒቲ ትኹረትና ትኹረት ይቕይረልና እዩ ንኣብነት ሓደ ኖርማል እንድሕር ነርካ ኖርማል ኣካይዳ ኖርማል ውፅኢት ኖርማል ኣመለኻኽታ ዘለዎ ሰብ እንድሕር ኮንካ ትኹረትካ ይቕይረልካ ማለት እዩ ሓደ ራእይ ከተቐምጥ ከለኻ ብኸመይ ክትበፅሖ ትኽእል እንታይ የድልየካ ንዑ ዘድልዩኻ ሰባት ከዓኒ ምስ መን ኢኻ ትከይድ ዘለካ ገንዘብ ክእክብ እየ እንድሕር ኢልካሲ ገንዘብ ከመይ ገይሩ ይስራሕ ከርእኻ ምስ ዝኽእሉ ሰባት ዲኻ ትኸይድ ወይስ ገንዘብ ከመይ ገይሩ ይሕሸሽ ከርእኻ ዝኽእሉ ሰባት ኢና ንኸይድ ሪኻ ኣብዚ ኣብ ምሕሻሽ እንድሕር ነርካ ትኹረት ተቐይሩ ናበይ ከይድሉ ገንዘብ ከመይ ገይሩ እከብ ገንዘብ ከመይ ገይሩ ገንዘብ ይወልድ ናብ ዝብል ትኹረት ወሲዱና ኣሎ ማለት እዩ ኣዕሩኽትና እቶም ነንብቦም ዝነበርና ፍቕራዊ መፅሓፍ እንድሕር ኮይኑ ወይ ከዓ ልብ ወለድ እንድሕር ኮይኑ ናብ ምንታይ ከድና ኣለና ኣብ ቢዝነስ እንድሕር ተገዲስና ሃሊና ኣብ ቢዝነስ ነተኩሮ ሓደ ነገር ራእይ ክነቐምጥ ከለና ብኡ ነንብቦም መፅሓፍቲ ንሰምዖም ሙዚቃታት ንሪኦም ፊልምታት ኣገደስቲ እዮም ግን ከዓ ሓንሳ ሓንሳ ከዓ እንታይ ይሕዘና እዩ ኣብዚኣ እንታይ ይሕዘና እዩ ራእይ ቀሚጥካ ገለ ኣነባብራና ከዓ ዘይንቕይር ኣለና ትኹረትና ዘይንቕይር ሰባት ከዓ ኣለና ከመይ እንድሕር ኢልኩምኒ ኣይ በዓልኩ ስዕሩኽተይ ዳ ሕማቅ ግዜ ሕሊፍና እንዴና እወ ፅቡቕ ኪድ እሞ ብፃሕ ትራእይኻ እሞ ብፃሓዮ ሓግዞም ሓፍ ኣብሎም ኣብ ጭቃ ኮንካ ግን መን ንመን እዩ ክሕግዝ ወዲቕካ ከለኻስ መን ንመን እዩ ክሕግዝ ኣይንሓግዝ ኣይኮነን ግን መጀመርያ ክትወፅእ ክትክእል ኣለካ ወፂኻ ክትድልድል ክትክእል ኣለካ ከይደልደልካሲ ከመይ ጌርካ ኢኻ ትሕዝ ሰንከልከል እንዳበልካ ከለኻ እንድሕር ሒዝካዮ ንሓደ ሰብሲ ክተውፅኦ እንድሕር ፈጢንካ እንታይ ኢኻ ትኸውን ሒዝካ ጥራሕ እዩ ዝወድቕ ስለዚ መጀመርያ እቲ ንሕና ክንበፅሖ ደሊና ዘለና ክንበፅሕ ኣለና ክንበፅሕ እንድሕር ኮይና ከዓ ምስ ዝወደቐ ሰብ ኮይንና ይኮንና ክንበፅሖ ዘለና ምክንያቱ እሱ ወዲቕ እዩ ዘሎ ተስዩ ዘሎ ምስ ትኹረት ናቱ ክንከይድ ክንክእል ኣለና እዚ ከግብረና ዝኽእል ነገር እንተሃልዩ ከዓኒ ራእይ እዩ ዓለምና ከዓ ይቕይሮ እንታይ ዝብል ሓሳብ ኣለኩም ኣብዚኣ ሓንቲ ንሰርሓ ዕዮ ኣላትና ሕራይ ዶ ኣብዚኣ ሓንቲ ንሰርሓ ዕዮ ኣላትና ዓለምና ይቕይሮ ብጫ ሕብሪ ኣብዚ ገዛ ዘለዋ ክንደይ ብጫ ሕብሪ ቁፀሩላይ ኮሊልኩም ቁፀሩ እንተወዲና ንመለስ ክንደይ ሕብሪ ክንደይ ብጫ ሕብሪ ኢና ሪና ዘለና ሰርተ ሓሙሽተ ክልተ ሸሞንተ ሕራይ እሺ ካብዚ ምቕፃል ክንደይ ፃዕዳ ሕብሪ ሪኢኹም
ناباي تمتو كدفو ناباي ريهم أي راهمن حكي صبغتي سلازي عالمنا غير زبلكم مخنيات ريناو بيجا حبري سلازتبهلنا بيجا مدلاينا نيرنا صعدا حبري زا غزا ريوا بصعدا يعمل يا زلا لعلميت نقلن كوفيلنا زلنا تحويسو مالتي اي حكا خندي زهون لنا مريت رقيتنا يا زلنا مزاب دحري تولي عزله معات لنا سلازي اذا نحنا زلنا يو وصيت بحلنا زنطانا يو زي سمعنا يو زرانا يو زي تملأنا يو نحنا اسكم زي ريكوردد كويلنا هنا زلنا حسكم لي بيجا مستبالكم كل حبرتات بموليو اتفيهم ابيجاي ادبونا نيرو صعدا معاتالو قيح معاتالو سماو معاتالو ግን اتحاد ነገር ትخيدنا لنا ስለዚህ ሕጂ ተሸጊረለሁ እንድሕር ንብላሊና ትኹረትና አበይ ዘሎ ዓለምና አበይ ዘሎ አብ ተሽግሪ ዘሎ መን ዘምጾ ሽግር መን ዝፈጠሮ አነ መን ዝፈጠሮ እስኹም መን ክፈጥረለኸን እዘን ሕብርታት ዘን መሪወን نفس وقفنا استفعل عليه قطرهم صوات صحيحنا اوكي ابز ነገር ዝኻኒ እቲ ንሪኦ አባና ዘሎ ቃላትና ተግባራትና አካይዳና እትራይና ንብሎ ዘለና እንታይ ተመሊኡ ዘሎ ተዓለምና ምልእቲ ማለት እዩ ስለዚህ አነ ሽጉሬ እንድሕር ንብል ሃሊና እቲ ሽግር ኣብ ውሽጥኻ ዘሎ ናትካዩ ካብ ስድራኻ ኣይኮነን ናይ ከባቢ ሃይኮነን ናይ ተዘለኸ ሃገር እውን ኣይኮነን ናተይ ሽግር እዩ ምክንያቱ ብጫ ተባሂለ ብጫ እንድሕር ትኻል እንድሕር ደረዮ ብጫ ክርኢ ስለ ዘለኒ ማለት እዩ نحنا اتخريو ወይ اتخنسمعو دلينا زلنا فطرتات ኢና اتخريو ወይ ክንሰምعو دلينا زلنا طرحنا نسمع እነዚህ ዝደለየቶ ተሰምዕ ባል ሰሚዕኩም ተኾን ተስፋ ገበር ምክንያቱ ብዛዕባ ሞባይል እንድሕር ተሓስብ ተጸኒሕካ ሓውኻ ምስ ደወለልካ እንታይ ኢኻ ትገብር አቤት ከመይ ድሓንዶ ወጽቡቕ ክዳን ሰደልካ ኣለኹ እንታይ ትብል ኣለኻ ሞባይል ወይስ ገርያካ ምን ሞባይል ይልካ عوي انا كو موبايل كون كدلك وموبايل مبرلكني واي كون دحان ما قدفو انا خدانك صدقك